ብዙሕ ግዜ ሕልምታት ኣለና። ክንኮኖም ንደሊ ነገራት፣ ከም ሰብ ክንበጽሖም ንደሊ ነገራት ኣለዉ። You know what? ኣነ በቃ ኣዝየ በዓልቲ ሓዳር ኮይነ፣ ጽቡቓት ናብራ፣ ጽቡቕ ስድራ ክህልውኒ እየ ዝደሊ። ኣነ you know what ማእከለ መራሒ ክኸውን እየ ዝደሊ። ናይ ሓንቲ ሃገር፣ ናይ ኮሚኒቲ፣ ናይ በቃ ኣዝየ ኣብ ዓቢ ደረጃ ክበጽሕ እየ ዝደሊ። You know what ማእከለ ኣነ በቃ ኣብ ዓቢ ደረጃ ክኸውን ዝደሊ። ኣነ ሃብታም እየ ክኸውን ዝደሊ። ኣነ ከምዚ እየ ክኸውን ዝደሊ። ኣነ ክንድዚ ገዛ እየ ክህልወኒ፣ ኮታ ኩላትና ነናትና ንብሎም ሕልምታት ኣለውና ማለት እዩ። ዝኾነ ሰብ ዝተፈላለየ ሕልምታት ኣለዎ። ግን ዝበዝሐ ሰብ ሕልምታቱ ኣቺቭ ዘይገብረሉ ምኽንያት እንታይ ኢልኩም ትሓስቡ? ርግጸኛ እየ እዚአን ኣርባዕተ ሕቶታት እንድሕር ብግቡእ መሊስካየን፣ እንድሕር ኣብ ግብሪ ውዒልናየን፣ ሕልምታትና ካብቲ ጋህዲ ንኸይከውን ዝሕዙና ነገራት፣ እዚአን ኣርባዕተ ነገራት ኣገደስቲ ዝኾና ፖይንታት ወይ ድማ ኣርባዕተ እዚአን ሓደ ካብተን ቀንዲ ወይ ሜቢ ክበዝሕ ይኽእል፣ ሜቢ ክውሕድ ይኽእል፣ ግን እዚአን ኣርባዕተ ቀንዲ እንድሕር ብግቡእ መሊስካየን፣ እንድሕር ብግቡእ ተረዲእኩመን፣ ርግጸኛ እየ ሕልምኹም ወይ እቲ ትደልይዎ ዘለኹም ራእይ ወይ እቲ ትደልይዎ ዘለኹም ኣብ ህይወት ክትበጽሕዎ ትደልዩ ወይ ከተግህድዎ ትደልዩ ብርግጽ ክትበጽሑ ትኽእል ኢኻ ማለት እዩ። So እቶም ሕልሚ የብልናን ማእኸለ እንታይ ክንገብር ኣይንፈልጥን ኢና ገለመ ትብሉ በይንኻ ኣይኮንካ። At some point ኩሉ ሰብ ኣብ ከምኡ ነይሩ እዩ ማለት እዩ። So ምናልባት እንታይ ከም ትደሊ፣ እንታይ ዓይነት ሞያ ኣብ ሞያኻ ወይ ኣብ ስራሕኻ ወይ ኣብ ቢዝነስካ ወይ ኣብ ህይወትካ ኣብ ሓዳርካ እንታይ ዓይነት ሰበይቲ ድያ ወይ እንታይ ዓይነት ወዲ ድዩ እንድሕር ዘይትፈልጥ ኮንካ ወይ ኣብ ናትካ ቢዝነስ እንታይ ዓይነት ቢዝነስ ክሬት ክትገብር ትደሊ፣ እንታይ ክትከውን ትደሊ፣ ወይ እንታይ ኢኻ ትደሊ ብልክዕ እንድሕር ዘይፈልጥካ፣ it's very easy። ሓደ በይንኻ ኮፍ ኢልካ ሓሲብካ ንእሽቶ መጽሓፍቲ ኣንቢብካ እንታይ ከም ትደሊ ንነብስኻ ግዜ ሂብካ ክትርዳእ ትኽእል ኢኻ ማለት እዩ። እቲ ካልኣይ መገዲ ድማ you can use different style ማለት እዩ ወይ ሜተድ ማለት እዩ። So ሓንቲ ላ ዝፈትዋ ናይ ዳንኤል ዓርከይ ዘረባ ኣላ ማለት እዩ፣ ወይ ትምህርቲ ዝምህራ ብዙሕ ግዜ ኣላ ማለት እዩ። ንሳ እንታይ እያ? ኩሉ ነቲ ዘይትፈትዎ ነገር ጸሓፎ እሞ ድሕሪኡ እንታይ ግበር? ኣንጻር ናቱ ኺድ ወይ ድማ inversion thinking ይበሃል ማለት እዩ። እዚ ማለት ንበል ንምሳሌ ንኣብነት እንድሕር ኣብ ሓዳርካ እንታይ ከም ትገብር እንድሕር ዘይፈልጥካ ኩሉ ንሓዳርካ ዘፍርስ ነገራት ጸሓፎ ወይ ድማ ኣብ ሓዳርካ ክፍጠር ዘይትደልዮ ነገራት፣ ንኣብነት ምጽራፍ ድዩ፣ ንኣብነት ምምሳይ ድዩ፣ ንኣብነት መስተ ምስካር ድዩ፣ ንኣብነት ብዙሕ ነገር ክኸውን ይኽእል እዩ። በቃ ኣብ ሓዳርካ እስኻ ዘይትደልዮ ነገራት፣ ነዚ ዘይትደልዮ ነገራት ጸሓፎ እሞ ብሰንኪ እዚ ነገር እዚ ሓዳር ፋሕ ከም ዝብል ተገንዘብ። ምስ ጸሓፍካዮ you know what ከምዚኣ እንድሕር ገይረስ ሓዳር ፋሕ ክትብል እያ፣ ከምዚኣ እንድሕር ገይርና ክንበኣስ ኢና፣ ከምዚኣ እንድሕር ገይርና ሓዊ ክትኣትዋ እያ ገዛ ኢልካ ጸሓፈን እዚአን። ሽዑ ነተን ጸሓፍካየን ኣንጻር ናተን ግበር። ንኣብነት መስተ ሰኺርካ ምምጻእ ገዛ እንድሕር ኮይኑ መስተ ዘይምስካር ማለት እዩ። እንድሕር ኣብ ገዛ መግቢ ትሰርሕን ኮይኑ ወይ ድማ ትሰርሕን ኮንኪ መግቢ ምስራሕ ማለት እዩ። ወላ ሓንቲ ሲምፕል ማለት እዩ። ስለዚ እንታይ ኢኻ ትገብር? ነቲ ዘይትደልዮ ነገር ብምጽሓፍ ኣንጻር ናቱ ኸዓ ትሓስብ ማለት እዩ። ኢንቨርዥን ቲንኪንግ ትገብር ኣለኻ ማለት እዩ። ስለዚ በዚ ጌርካ ኸዓ ሲምፕሊ እቲ ትደልዮ ዘለኻ ነገር ትረክብ ትኽእል ኢኻ ማለት እዩ። ባት እዚኣ ቪድዮ ግን እንታይ ከም ትደሊ ክትረክብ ኣይኮነትን። ነቶም ሕልሚ ዘለኩም ሰባት፣ ነቲኦም ራእይ ዘለኩም ሰባት፣ ነቲኦም ድሌታትኩም በቃ ፈሊጥኩም ግን ከኣ I don't know ደው ኣቢልኒ ኣሎ ትብሉ ሰባት ንዖም እያ እዛ ቀንዲ ማለት እዩ። ስለዚ ካብ ሎማዓንቲ go get your ሕልምኻ እንታይ ከም ትደሊ ask yourself and then ረኺብካ ነዚአን ሰለስተ ሕቶታት ወይ ኣርባዕተ ሕቶታት መልሰን እሞ ብርግጽ ካብ ሎሚ 5 10 years ኣብ ዝለዓለ ደረጃ ከም ትሪኣ ነብስኻ ዘርሓኻ ክኾነ ዘጠራጥር ነገር የብለይን ማለት እዩ። ስለዚ let's get to the point። ሰላምታ ረሳዕኹም ደቂ ዓዲ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣነ ጽቡቕ ኣለኹ፣ እግዚኣብሔር ይመስገን። እቶም ዘይትፈልጡኒ by the way ማእከለ ይበሃል፣ ካብ ቫንኮቨር ካናዳ እየ። መጀመርታ I would like to say thank you ንኹላኹም ኣብ ኩሉ ግዜ ኮመንት እናጸሓፍኩም፣ ላይክ እናገበርኩም፣ ሸር እናገበርኩም ተተባብዑኒ ዘለኹም ሰባት thank you so much። ሎሚ እውን ናትኩም ሓገዝ ከድልየና እዩ ማለት እዩ። ንምንታይ? እዚ መልእኽቲ እዚ ናብ ኩሉ ሰባት መታን ክበጽሕ። ሓንሳብ ሓንቲ ደቂቕ ፖዝ ጌርኩም ላይክ በልዋ፣ ሸር በልዋ ናብ ካልእ ሰባት መታን ናብ ብዙሕ ሰብ እዚ መልእኽቲ ክበጽሕ ማለት እዩ። ምናልባት ንዓኹም ዘይክትጠቅመኩም ትኽእል እያ ወይ ንእሽተይ ነገር ክትጠቅመኩም ትኽእል እያ። ንኻልኦት ሰባት ግን ላይፍ ቼንጂንግ ክትከውን ስለ ትኽእል ፕሊዝ ፕሊዝ ሳብስክራይብ ግበሩ እሞ እዚ ንዓይ ዓቢ ነገር እዩ ማለት እዩ። Thank you so much ከዓ ስለ ትኽእሉ ነገር ማለት እዩ። So let's get to the point። So ስለምንታይ እዮም ሰባት ሕልሞም ዘየግህዱ ወይ ስለምንታይ እዮም? ቀዳማይ ዝዓበየ ነገር ሰባት they don't even know መብዛሕትኡ ሰብ እንታይ ከም ዝደሊ ማለት እዩ። ከም ዝበልኩም ዓንቶይ ዝበዝሕ ሰብ ሓቲትካዮ እንታይ ከም ዝደሊ I don't know፣ maybe ከምዚ ዶ፣ maybe ከምዚ፣ maybe ከምቲ፣ maybe ከምቲ ይብል ማለት እዩ። So get clear፣ ንጹርነት ይሃልኻ። እንታይ ኢኻ ትደሊ ዘለኻ? እንታይ ኢኻ ብልክዕ ክትረክብ ትደሊ ዘለኻ? Don't just ንጎ ንጎ ተሲኻ ከምዚ ብኣክሲደንት ኣይትተስእ። ኣነ ጽባሕ እዚኣን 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 እየ ክገብር ዝደሊ። ካብ ሎሚ 5 ዓመት ከምዚ ክህልወኒ ዝደሊ። ካብ ሎሚ 10 ዓመት ከምዚ ከምዚ ዝህልወኒ። ክንድዚ ገዛ እዩ ክህልወኒ ዝደሊ። ክንድዚ ገንዘብ እዩ ክህልወኒ ዝደሊ። ክንድዚ ቆልዑት እዮም ክህልወኒ ዝደሊ። እቲ ምፍጻምን ዘይምፍጻምን none of your business። ንስኻ እቲ ዝትደልዮ ነገር ጥራይ ኣቐምጦ። እንታይ ኢኻ ትደሊ ዘለኻ ብልክዕ? ብጽሑፍ ኣቐምጦ፣ ብንጹር ከኣ ኣቐምጦ። ኣነ ድሕሪ 5 ዓመት መራሒ ክኸውን ዝደሊ። ኣነ ድሕሪ 5 ዓመት ክንድዚ ገዛ ክኸውን ዝደሊ። ኣነ ድሕሪ 5 ዓመት ክንድዚ ቆልዑት ክኸውን ዝደሊ። ኣነ ድሕሪ 5 ዓመት ክንድዚ ክህልወኒ ይኽእል። 5፣ 10፣ 20፣ 30፣ whatever ዓመት እቲ ትደሊ ነገር ብንጹር ኣቐምጦ ማለት እዩ። ዝበዝሐ ሰብ ንጹርነት ስለ ዘይብሉ እንታይ ከም ዝደሊ ኣብ ህይወቱ፣ ኣብ መንፈሳዊ ህይወቱ፣ ኣብ ፋሚሊኡ፣ ኣብ ስድራ፣ ኣብ ማሕበራዊ ህይወቱ፣ ከምኡ እውን ኣብ ቢዝነሱ እንታይ ከም ዝደሊ ብልክዕ ስለ ዘይፈልጥ ጠብሎ ጠብሎ ኣብቲ ይኸይድ፣ ኣብቲ ይኸይድ፣ ኣብቲ ይኸይድ፣ ኣብቲ ይኸይድ፣ ኣብቲ ይኸይድ፣ ኣብቲ ይኸይድ፣ ሽዑ እንታይ ይኸውን? ልክዕ ዝሰኸረ ኣውስታ ኮይኑ ነዚኣ ማኪና ከምዚኣ ክጠውያ ዝውዕል፣ ንህይወቱ ከምዚኣ ክጠውያ ይውዕል ማለት እዩ። So እንታይ ዝብል ጥቕሲ ኣሎ መሲልኩም? When there is no vision, the people will perish። ራእይ ዘይብሉ ህዝቢ ስዲ ይኸይድ እዩ። So እዚ ማለት ኣነ እንታይ ከም ዝደሊ ብህይወት፣ ንስኺ እንታይ ከም ትደሊ ብህይወት ብልክዕ ካብ ሎሚ 5 ዓመት እንታይ ዓይነት ጓል፣ እንታይ ዓይነት ሰበይቲ፣ ወይ እንታይ ዓይነት ኣደ፣ ወይ እንታይ ዓይነት ዶክተር፣ ወይ እንታይ ዓይነት ብዘየገድስ ክትኮኒ፣ እንታይ ከም ትኾኒ ብልክዕ እንድሕር ዘይፈለጥኪ፣ ወይ ንስኻ ካብ ሎሚ 5 ዓመት እንታይ ከም ትኸውን ትደሊ፣ ወይ እንታይ ኢኻ ትደሊ፣ እንታይ ክትከውን ከም ትኽእል ብልክዕ ብንጹር እንድሕር ዘየቐሚጥካዮ እንታይ ኢኻ ትኸውን? ዓንደፍደፍ ኢኻ ትብል ማለት እዩ። ሓንሳብ ኣብ ሶሻል ሚድያ irresponsible ሰብ ትኸውን፣ ትዛረቦ ኣይትፈልጥ፣ ትገብሮ ኣይትፈልጥ፣ ምስ ትጻረፍ፣ ምስ ተብል ኮይንካ እንታይ ኢኻ ትኸውን? ሓላፍነታዊ ይጎድለካ እዩ ማለት እዩ። ምክንያቱ ሕልሚ እንተዘይብልካ ልጓም የብልካን ማለት እዩ። ልጓም ዘይብሉ ፈረስ ከ እንታይ እዩ? ነው ነጆ ናብ ርእሲ ኸይድ። ስለዚ ልጓም እዩ ንዓኻ ክኾነካ ዝኽእል። ስለዚ ሕልምኻ እንታይ ምዃኑ ወይ እንታይ ዓይነት ሰብ ክትከውን ከም ትደሊ ካብ ሎሚ 5፣ 10፣ 20 ዓመት ብንጹር ብጽሑፍ ኣቐምጦ። ካልኣይ፣ እቲ ትደልዮ ዘለኻ ሕልሚ ወይ እቲ ትደልዮ ዘለኻ ደረጃ ክትበጽሕ እንድሕር ኮንካ፣ መቸም ኣብዚ ዓለም ናጻ ዝበሃል ነገር የልቦን ማለት እዩ። So ብዘየገድስ ወላ ፕሬዚደንት ክትከውን ድለ፣ ወላ መምህር ክትከውን ብዘየገድስ፣ ወላ 12 ቆልዑት ክትወልድ ብዘየገድስ፣ ክንዲ እምባ ይኹን ክንዲ ዝዓበየ ይዕበ ብዘየገድስ፣ ከይፈራሕኻ እንታይ እዩ ሕልምኻ ጠለብ ዝጠልብ ዘሎ? ንሕልምኻ ንክትበጽሖ ሲ ዝጠልበካ ጠለብ እንታይ እዩ? ናይ 1 ዓመት ትሬኒንግ ድዩ? ናይ 2 ዓመት ትሬኒንግ ምግባር ድዩ? ንኣብነት ከም ናይ ቢንያም ግርማይ ናይ ኮርስ ትሬን ድሕር ኮንካ 4 ዓመት 5 ዓመት ትሬኒንግ ገብር ነይሩ ቱር ደ ፍራንስ ክዕወት ኣይኮነን ድዩ? ስለዚ እንታይ እዩ እቲ ናትካ ሕልምኸ? ነቲ ናትካ ሕልሚ ክበጽሖ ዝኽእል። ምክንያቱ ኣብዚ ኣጃስት ክትገብር ክሕግዘካ እዩ። ሳምታይምስ ትም ኢልካ ዘይግመት ሕልሚ ትገብር እሞ ንስኻ ክንድዚ ዓቕምኻ ወይ ክንድዚ ክትከፍል ትደሊ፣ ክንድዚ እንድሕር ኣቢልካ እንታይ ኣይሰማማዕን እዩ። ኢዘር ሕልምኻ ተጉድሎ ኣለካ ወይ ድማ ናትካ እዚ ፖተንሻል ክትውስኾ ክትክእል ኣለካ። ስለዚ እቲ ዲማንድ ዝገብሮ ሕልምኻ እንታይ እዩ? ሕልምኻ ዝጠልበካ ዋጋ ክንደይ እዩ? ብልክዕ ፍለጦ። እዚኣ ትሪእዋ ዘለኹም ጂኒየስ ዝኾነት ኣይፎን ዘላ ሎማዓንቲ ንጥቀመላ ዘለና ኩላትና፣ እዚ ኣይፎን ነዚኣ ዝሰርሐ ሰብ ወይ ድማ ነዚኣ ሓደ ካብቶም መስረትቲ ዝበሃል ስቲቨን ጆብ ነዚኣ ክምስርት ከሎ ዋጋ ዝኸፈለሉ ነገር ነይሩ። ንኣብነት ኣብ ሓንቲ ጽሕፈቱ እንድሕር ዘይተጋግየ ዘንበብኳ ስድራ ቤቱ ዳርጋ ኣይፈልጦምን እዩ ነይሩ ማለት እዩ። ስለዚ ብኻልእ ኣዘራርባ ናይ ስድራ ቤቱ ግዜ ከየሕለፈ ዳርጋ ኣብዚ ዓለም ምስ ኣይፎን ክሰርሕ ዳርጋ ኣጥፊኡ ማለት እዩ። ስለዚ ኩሉ ጽቡቕ ነገር ንእሽተይ ይኹን ዓበ ይኹን እትገብሮ ነገራት ወይ ዝግበር ነገራት ኣብዚ ምድሪ ዋጋ ይሓትት እዩ። That's why ሰባት ዋጋ ስለ ዘይፈልጡ እንታይ ይገብሩ? በቋራጭ ክህብትሙ ወይ በቋራጭ ክዓቢ ይፍትን እሞ ይቑረጽ ካብኡ ማለት እዩ። በቋራጭ ዝበሃል ነገር እንታይ የልቦን። ኩሉ ግዜ ዋጋ ክፈል እዩ። ስለዚ እቲ ዋጋ ናቱ ይፈላለ እዩ። ምናልባት ናይ ቱር ደ ፍራንስ ተጻዋታይ ክትከውንን ናይ ገዛውቲ ተጻዋታይ ክትከውን ይፈላለ እዩ። እቲ ሕልምና ስለ ዝፈላለየ ዲፈረንት ገለ ዘምጽእ ዘለኹ ባይዘው ማለት እዩ። ካልኣይ፣ ሳልሳይ፣ ነቲ ዋጋ ንኽትምልእ ወይ ድማ ነቲ ዋጋ ክትከፍል ድሉው ዲኻ? ነቲ ሕልምኻ ዝጠልቦ ዘሎ ጠለብሲ ንኽተማልእ ወይ ድማ ንኽትከፍል ቅሩብ ዲኻ? መብዛሕትኡ ሰብ ባይዘወይ ክሳብ ሎማዓንቲ ዝረኸብኮ ብህይወተይ ዳርጋ ዝበዝሐ ሰብ ኣብዚኣ ሳልሰይቲ ሕቶ ምስ በጽሐ ደው እዩ ዝብሉ። ቧ፣ I don't know፣ እዚ ደኣ እሞ too much እንድዩ። What do you mean too much? እቲ ትረኽቦ ሕልሚ እኮ፣ እቲ ትረኽቦ ጽባሕ ንግሆ ምናልባት ዓቢ ገዛ ድዩ፣ ምናልባት ጽቡቓት ስድራ ቤት ድዮም፣ ምናልባት መራሒ ናይ ገዛኻ ክትከውን፣ ምናልባት ኣዚኻ ኢንፍሉወንሰር ኬንካ ንብዙሓት ሰባት ጸላዊ ዲኻ ክትከውን፣ ምናልባት ኣዚኻ መምህር ናይ መንፈሳዊ ህይወት ዲኻ ክትከውን፣ ምናልባት I don't know, whatever you want, maybe ሓደ ናይ ዓቢ ቲቪ ሾው ኬንካ like 100,000, 100,000 ፎሎወርስ ዘለዎ ዲኻ ክትከውን፣ whatever ክትከውን ትደሊ፣ ንዕኡ እቲ ትረኽቦ ፍረ ካብቲ ትኸፍሎ ዋጋ እንታይ እዩ? ኣይራኸብን እዩ። እቲ ዋጋ ትኸፍሎ ክንድዚኣ እያ። ምናልባት ሎማዓንቲ ክትከፍሎ ከለኻ ዓቢ ኮይኑ ክስምዓና ይኽእል እዩ። እንተኾነ ግን እቲ ዋጋ ኣዝዩ ንእሽቶ እዩ። እቲ ትረኽቦ ፍረ ግን ኣዝዩ ዓቢ እዩ። That's why እዩ ትዕግስቲ መራር እያ፣ ፍሬኣ ግን እንታይ እዩ? ምቁር እዩ ዝበሃል ማለት እዩ። ስለዚ ብልክዕ ነቲ ዋጋ ንክትከፍሎ ድሉው ዲኻ? እዚኣ ሓደገኛ እያ። ድሉው ክትከውን ኣለካ። ዋጋ ከይከፈልካ ድመጽእ ነገር የለን። ሾርትካት ዝበሃል ነገር የልቦን ማለት። ሾርትካት እንታይ ክነግረኩም ዶ? ነታ ነዋሕ መገዲ ብሓጺር መገዲ፣ ብሓጺር ግዜ ክትጅምራ። ገለ ሰብ ኣብ 40 ዓመቱ ሕልሙ ፈልዲ ይረክብ፣ ገለ ሰብ ኣብ 20፣ ገለ ሰብ ኣብ 15፣ ገለ ሰብ ኣብ 60፣ ገለ ሰብ እውን ሕልሙ ከይረኸበ ካብዚ ምድሪ ዝፍለ ሰብ እውን ማእለያ የብሉን ማለት እዩ። ወይ እቲ ዝደልዮ ነገር ኣብዚ ምድሪ ከየስመረ ዝኸይድ ሰብ ማእለያ የብሉን ማለት። ስለዚ ከምኦም ከይንኸውን መታን ሎማዓንቲ እንታይ ተቓዳዲምና እዚኣ ረኺብና ዘለና ዕድል ንጠቀመላ ማለት እዩ። ናምበር 4፣ ሶሪ፣ ሓደ ካብቲ ዝዓበየ ዓይንኻ ምስ ዓመትካ፣ ንኣብነት ትዝክሩ፣ ቢንያም ግርማይሲ ቅድሚ 2000 ክንደይ፣ ቅድሚ 3 4 ዓመት ኢንተርቪው ዝገበሮ ሰሚዕኩሞ ነይርኩም ኢኹም። ኣነ ኣብ ቱር ደ ፍራንስ ክሳተፍ ጥራይ ኣይኮነን ሕልመይ። ተሳቲፍካ ሓደ ነገር ሒዝካ ክኸውን ትኽእል። ምናልባት ናይ ዝኾነ ሰብ ካልእ ክኸውን ይኽእል እዩ። ናተይ ግን ገለ ክብል ሰሚዐ እዩ። I was like so inspired ማለት እዩ። እዚ ሰብ እዚ ሕጂ ንሪኦ ዘለና ሎማዓንቲ ዝሓለፈ ግዜ ዝረኣናዮ ናይ 2024 ቱር ደ ፍራንስ፣ ቢንያም ኦልሬዲ ቀዲሙ እንታይ ኣብ ርእሱ ተዓዊትሉ እዩ ነይሩ። ቅድሚ 3 4 ዓመት ኣብ ርእሱ እንታይ ገይሩ ተዓዊትሉ ነይሩ። ንስኻ፣ ንስኺ ክትዕወትሉ ኣለኹም ዶ? ኮፍ ኢልካሲ እታ እትደልያ ጓል፣ እታ እትደልዮ ሞያ፣ እቲ እትደልዮ መጠን ዓይነት ሰብኣይ ድዩ፣ እቲ እትደልዮ ዓይነት ሰራሕ ድዩ፣ ዓይነት ቆልዑ ድዮም፣ ብዘየገድስ ኮፍ ኢልክሲ ኣብ ኣእምሮኻስ ሓንሳብ ትስእሎ ዶ? ምክንያቱ our imagination ብናትና ርእየት ጌርና ድላይና ክንበጽሓ ንኽእል ኢና ነዛ ዓለም። ኣብዚ ኾንካ መንግስቲ ኣምላኽ ትበጽሓ፣ ገሃነመ እሳት በጺሕካ ትመጽእ ትኽእል ኢኻ። ብምንታይ? ብርእየት ኣእምሮኻ። ስለዚ use your emotion፣ your ኣእምሮና ተጠቂምናሲ ንዕኡ ነቲ ጽባሕ ንግሆ ትደልዮ ዘለኻ ነገርሲ ኣቺቭ ጌርካ፣ ንኣብነት ዓቢ ገዛ ክትገዝእ ዲኻ? ሜይቢ ዓበይቲ ፋሚሊ ክትምስርት። እስከ ርእዮ ሓንሳብ። ምስ ረኣኻዮ፣ ዓይንኻ ዓሚትካ ምስ ሰማዕካዮ፣ ምስ ኣስተማቐርካዮ እንታይ ይስምዓካ? የብኬካ ዶ? ሳምቲንግ ዘብኬካ ድዩ? ሳምቲንግ በቃ፣ you know what፣ ክትስእ ኣለኒ፣ ከምዚ እንድሕር ኮይኑስ ክገብሮ ኣለኒ ዘብለካ እንተዘይከይኑ፣ then you have to work on that ማለት እዩ። ክትሰርሓሉ ክትክእል ኣለካ ኣብኡ። ምክንያቱ እቲ ትብሎ ዘለኻ ሕልሚ፣ ንኣብነት እንድሕር ጽቡቕ ፋሚሊ ክትምስርት፣ ኣዝዩ ዓቢ ቢዝነስ ክትምስርት፣ ኣዝኻ ማሕበራዊ ህይወት ንፉዕ፣ መንፈሳዊ ህይወትካ ንፉዕ ክትከውን እንድሕር ደሊኻ፣ ሰኣላ ነብስኻ። ካብ ሎሚ 5 ዓመት፣ ሓሙሽተ ሽዱሽተ ቆልዑት ኣብ ገዛ ጌርካ፣ ዓቢ ገዛ ገዚእኻ፣ ገለ መለ፣ ዋትኤቨር ንስኻ ትደልዮ ኣብ ርእስኻ ኣምጽኣዮ። ከብኬካ እዩ ሽዑ። እንድሕር ዘብኬካ ኣሎ ኮይኑ፣ ብልክዕ ኣብ ቅኑዕ ቦታ ከም ዘለኻ፣ ነቲ ሕልምኻ ንኽትሳሲ እንታይ ክትገብር ኢኻ ሽዑ? ሓይሊ ወይ ድፍኢት ክኾነካ እዩ ማለት እዩ። ስለዚ ዝበዝሑ ሰባት እዚአን እየ ኢለ ዝግምት፣ እዚአን ከኣ ብዘየገድስ ሞ ማእከል እሞ ሕልምና ቤት ፈልጦ እንታይ ከም ዝደሊ ክትብሉ ትኽእሉ ኢኹም። I don't need to know that። ምፍላጡ ኣየገድሰንን እዩ። ምኽንያቱ እዚአን ዝዛረበኩም ዝጸናሕኩ ብምልአን መሰረት ስለ ዝኾና ማለት እዩ። ብዘየገድስ ስቲቨን ጆብ ክትከውን ዲኻ፣ ኤሎን ማስክ ዲኻ ክትከውን፣ ዋትኤቨር ሰብ ክትከውን፣ መራሒ ዲኻ ክትከውን፣ ኢንፍሉወንሰር ዲኻ ክትከውን፣ ሃብታም ዲኻ ክትከውን፣ ሞዴሊስት ዲኻ ክትኮኒ፣ ዋትኤቨር ክትከውን እትደልዮ ነገር፣ እዚአን ኣርባዕተ ነገራት ግድነት ክጠልባኻ እየን ማለት እዩ። ብዚአን ኣርባዕተ ነገራት እዚአን መሳልል ስለ ዝኾና እየን። ብዘይ እዚአን መሳልል ዋጋ ካይከፈልካ ዝመጽእ ነገር የለን። ዋግኡ እንታይ ምዃኑ ካይፈለጥካ ክትከፍሎ ትኽእል ዋጋ እውን ሜይቢ ካሴካ እዩ። ሜይቢ ዘይትፈልጦ ትኸውን ትኽእል ኢኻ ማለት እዩ። ሜይቢ ንስኻ ክንድዚ ትምነ፣ ክንድዚኣ ትኸፍል ትህሉ ኢኻ። ስለዚ ነዚኣ እንታይ ትገብራ? ፑሽ ትገብራ ወይ ከዓ ነዚኣ ሕልምኻ ተጉድላ ማለት እዩ። ወይ ድሌታትካ ተጉድሎም ማለት እዩ። ስለዚ ካብ ሎማዓንቲ ተበጊስና እንታይ ከም ንደሊ ንፈልጥ ኣለና። ድሕሪኡ ብንጹር በቃ ግዜ ንውሰድ። እዚ ናይ ሓንቲ መዓልቲ ስራሕ ኣይኮነን፣ ባይ ዘ ወይ። ሰሙን ክወስደልኩም ይኽእል፣ ወርሒ ክወስድ ይኽእል፣ 2 ወርሒ ክወስድ ይኽእል። ካልኣይ፣ ሓንሳብ ትደልዮ ነገር ምስ ኣቐመጥካዮ፣ እሱ ፐርማነንት እዩ ማለት ኣይኮነን። ንኣብነት፣ ኣብቲ መጀመርታ ኣነሲ ኮፍ ኢለ ክጽሕፍ ከለኹሲ፣ ኦ፣ you know what፣ ቴስላ ተድልየኒ ኣብ 2000 ክንድዝን ገለ ትብሎ ነይሩ ማለት እዩ። ባት ድሕሪ ዓመት፣ 2 ዓመት፣ I don't need ቴስላ፣ ገዲፈያ ማለት እዩ። ኣብ ርእሰይሲ ኣይመጸትን። ስለዚ ኣብቲ መጀመርታ ትጽሕፎ ነገራት ኣሎ። You know what፣ ኣነ እዚ እዚ ዝደሊ፣ ከምዚ ዓይነት ሰብ እየ ክኾን ዝደሊ ኢልካ ምስ ጸሓፍካዮ፣ ድሕሪ ዝተወሰነ ግዜ እንታይ ትኾን ኢኻ? እዚ ኣገዳሲ ኣይኮነን፣ እዚ እዩ ዘገድስ ኢልካ። 20 30 ምስ ጸሓፍካዮ፣ ደን እንታይ ክትኮን ኢኻ? እቲ ትደልዮ ሰብ ብንጹር ምስ ፈለጥካ፣ ክንደይ ዋጋ ከም ዘድልዮ ክትፈልጥ ኢኻ። ነቲ ዋጋ ትከፍሎ ከዓ ድልው ትኸውን። ኩሉ ግዜ ብኢማጂኔሽን ጌርካ ኣብ ራእይኻ ተምጽኦ፣ ኣብ መወዳእታ እንታይ ትጭብጦ ማለት እዩ። ክንደይ ወዘልካ? It depend። ሜይቢ ዓመት፣ ሜይቢ 5 ዓመት፣ ሜይቢ 10 ዓመት። መቸም ፕሬዚደንት ናይ ዓለም ሙሉእ ክትከውን እንድሕር ደሊኻ፣ ድቅስ ሓዲርካ ፕሬዚደንት ክትኮን ኣይትኽእልን ኢኻ። You have to go through a lot of thing ማለት እዩ። ምናልባት ኣብ ዩቱብ ናይ 300 400 ሽሕ ፎሎወር ክህልውኻ፣ ኣዚኻ ኢንፍሉወንሰር ሰብ ክትከውን እንድሕር ኮንካ፣ you have to make video ኩሉ ግዜ። ሰሙናዊ ዲኻ? ክልተ ግዜ ብሰሙን ድዩ? ሰለስተ ግዜ ብሰሙን ድዩ? ኩሉ ግዜ ቪድዮ ኣርባዕተ ሓሙሽተ ቪድዮ ክትገብር ኣለካ። ፕራክቲስ ክትገብር ኣለካ። ኤዲቲንግ ክትመሃር ክትክእል ኣለካ። መሊስካ ፖስት ክትብል ኣለካ። There is a lot of work you have to do ማለት እዩ። ብዙሕ ስራሓት ኣሎ ክትሰርሖም ዘለካ ማለት። ስለዚ ብዘየገድስ እንታይ ክትገብር ከም ትደሊ ብንጹር እንታይ ክትገብር ኣለካ፣ ኮፍ ኮፍ ኣቢልካ ከተቐምጦ ክትክእል ኣለካ። And then ድሕሪኡ you gotta be ready ነቲ ዋጋ ክትከፍል ማለት እዩ። ዋጋ ከይከፈልካ ድመጽእ ነገር፣ ኩሉ ብቐሊል ዝመጽእ ብቐሊል ይጠፍእ። ኩሉ ብጻዕሪ ዝመጽእ፣ ብጻዕርን ብጥበብን ዝመጽእ እንታይ ይገብር? ንወለዶታት እዩ ዝቕጽል። ስለዚ ኩሉ ነገር ተምጽኦ ነገር ብኽልተ ነገር ክመጽእ ኣለዎ። ብምንታይ? ብጻዕርን ብጥበብን። ጥበብ ዘይብሉ ጻዕሪ ጥራይ፣ መቸም ብጻዕሪ ጥራይ ዝመጽእ ነገር የለን። ብጥበብን ብጻዕርን ክልቲኡ እንድሕር ጌርካሉ ግን ኣዚኻ ዕዉት ሰብ ክትከውን ትኽእል ኢኻ ማለት እዩ። ስለዚ እዚአን እየን ነይረን ፖይንት። ከም ዝበልኩም ቀዳማይ ንጹርነት ክህልወካ ኣለዎ። ካልኣይ ጠለብ ናይ ሕልምኻ ክንደይ ምዃኑ ክትፈልጥ ኣለካ። ሳልሳይ ንሕልምኻ ጠለቡ ንክትከፍል ድሉው ዲኻ፣ ወይ ድማ ነቲ ጠለብ ሓቲትካ ዘሎ፣ ወይ ድማ ነቲ ትሬኒንግ ድዩ፣ ነቲ ምምሃር ድዩ፣ ነቲ ናብ ክላይንት ምድዋል ድዩ፣ ነቲ ፕራክቲስ ምግባር ድዩ፣ ዩኒቨርሲቲ ክትከይድ ከም ዘለካ ድዩ፣ ብዘየገድስ ንዕኡ ከተማልእ ድሉው ዲኻ። ራብዓይ ድማ ብስእሊ ኣእምሮ ርኢኻሲ እቲ ሕልሚ የብኬካ ድዩ? እንድሕር ጨቢጥካዮ ኮንካሲ እንታይ ይስምዓካ? What do you really feel? በቃ ትበኪ ዶ? እቲ ዝበለጸ ስምዒት ድዩ ዝስምዓካ? እንድሕር ዘይስምዓካ ኣሎ ክትሪኦ ኢኹም፣ ኣዝዩ ጽቡቕ ስምዒት ዝስምዓካ ማለት እዩ። ደን ድሕሪኡ ንጎ ንጎ ናይ ዋላ ሓደ ሰብ ዘረባ፣ እዚ ክስቶ ኢሉ፣ ከምዚ ኢላ፣ በዚ ኢላ፣ ኣብዚ ኢላ፣ እዚ ንኣሽቱ ነገራት ትንዕቆ ኢኻ ሽዑ ማለት እዩ። ስለዚ I encourage you guys፣ እቶም ሕልምና ኣይንፈልጥና ወይ እንታይ ክንገብር ትበልኩም ሰባት፣ ፕሊስ ፕሊስ ካብ ሎማዓንቲ ቴክ ኣክሽን ሕሰቡ። እቲኦም ሕልሚ ኣለና ግን ከመይ ነስምሮ ዝበልኩም ከዓ እዚአን ሎማዓንቲ ዝበልናየን ከዓ ብግቡእ እንድሕር ተረዲእኹም ኣብ ግብሪ ገርኩም ኣሚንኩመን ብርግጽ ርግጸኛ እየ ከም ዝጠቕማኹም ማለት እዩ። ካብዚአን ሰለስተ ኣበየናይ ደረጃ፣ ኣብዚአን ኣርባዕተ ኣበየናይ ደረጃ ከም ዘለኹም ከዓ ኣብ ኮመንት እንድሕር ሸር ገርኩምና ብዙሓት ሰባት ክጥቀሙ ይኽእሉ ማለት እዩ። And I would love ናትኩም ሓሳባት ክሰምዕ ከዓ ኣዝዩ ደስ ዝብለኒ ማለት እዩ። ኣብ ቦታ ርእይቶ ክጽበየኩም እየ። ምሳኹም ዝጸናሕኩ ሓውኹም ማእከለ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን ከዓ የመስግን። ሰላም መዓልቲ፣ ኣብ ካሊእ ቪድዮ ንራኸበና። ሰላም።